ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ቅድሚ ናብ ናይ ሎሚ ትሕዝቶና ምስጋርና ኣብ ሳልሳይ መድረኽ ንዓወት ቢንያም ግርማይ ኣመልኪቱ ዝተዋህበ መግለጺታት ከነቕርበልኩም። ዓወት ኤርትራዊ ቢንያም ግርማይ ኣብቲ ዝዓበየ ወርልድ ቱር ዓቕሚ ኤርትራ ኣብ ዓለማዊ ውድድር ደወል ቃጭል ዘበሰረ እዩ ነይሩ። ኣብ ኤርትራ ዘይተበርበረ ዓቕሚ ዘወርቲ ብሽክለታ ኣሎ። ኣሜሪካዊ ላንስ ኣርምስትሮንግ። ቢኒ ታሪኽ ኢኻ ሰሪሕካ። ይርድኣካ ኣሎ ዶ? ንኣፍሪቃን ኢንተርማርሸን ታሪኽ ሰሪሕካ። ተረዲኡካ ዶ? ታሪኽ ሰሪሕካ ቢኒ። ቢኒ ድሕሪ ጸወታ ክነብዕ ዝረኣየ ወዲ ጋንቱ ገጹ ጨቢጡ ዝበሎ እዩ። You make fucking history. You know it for Africa and for Intermarché. You know it, Bini. Fuck. We're so proud of you. Fuck. እቲ ሓደ እዋን ኣብ ማእከል መሰልጠኒ ዩሲኣይ ሰልጢኑ ዝነበረ ቢንያም ግርማይ ሎሚ መሳጢ ቮላታ ብምርኣይ ኣብ ቱር ዲ ፍራንስ መድረኽ ተዓዊቱ ኣሎ። ማሕበር ቅድድም ብሽክለታ ዓለም ዩሲኣይ ትማሊ ድሕሪ ዓወት ቢንያም ግርማይ ኣብ ዝዘርግሖ ታሪኽ ተሰሪሑ ኣብ ትሕቲ ዝብል ኣርእስቲ ኣድናቖቱ ገሊጹ። ንቅድድም ብሽክለታ ታሪኻዊት ዕለት እያ። ቢኒ ድማ በዓል ዝና እዩ። ማርክ ካቨንዲሽ። ኩላ ኣህጉር ኣፍሪቃ ነዛ ዓወት እያ ክትጽበ ጸኒሓ። ሕጂ ድማ ተፈጺሙ ኣሎ። እዚ ድማ ንብዙሓት ኣፍሪቃውያን ተቐዳደምቲ በሪ ክኾኖም ይትስፎ። እንተ ቢንያም ብኹሉ መንገዲ ኣምባሳደር እዩ። ዳይሬክተር ክለብ ኢንተርማርሸ ኣይከ ቪስቢክ። ብሶኒ 1 ሓምለ ብዓወት ጸሊም ኣልማዝ ኤርትራዊ ቢንያም ግርማይ ታሪኽ ተሰሪሕሉ ዝሓደረ ቱር ዲ ፍራንስ ሰሉስ 2 ሓምለ ብራብዓይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ ካብ ፒኔራሎ ተበጊሶም ኣብ ቮሎሪየ እትዛዘም 139.6 ኪሎ ሜተር ዝርሕቐታ ንሓቖርቲ ዓቐብ ምችእቲ ዝኾነት መድረኽ እያ ተኻይዳ። ብናይ መዓልቲ ምብልላጽ ካብ ናብ ትንቀሳቐስ ዘላ ብጫ ማልያ ትማሊ ኣብ ደረጃታት ንፖጋቻን ቪንጌጋርድን በሊጹ ዝኣተወ ኤኳዶራዊ ኣባል ጋንታ ኢኤፍ ኤዲኬሽን ሪቻርድ ካራፓዝ ለቢስዎ ኣብ ራብዓይ መድረኽ ተረኺቡ። ሳልሳይ መድረኽ ኣብ ኣጋ ምዝዛሙ መውደቕቲ ዘጋጠሞ ኣባል ሶዳል ኩዊክስቴፕ ዴንማርካዊ ማድስ ፔደርሰን በቲ ዘጋጠመ መውደቕቲ ኣብዚ ውድድር ዘይተረኽበ ተቐዳዳማይ እዩ። ፔደርሰን ኣብ ቀዳማይ መድረኽ ንዝተኣልየ ኢጣልያዊ ሚሸል ጋዞሊ ስዒቡ ድማ ካብዚ ውድድር ዝተኣልየ ካልኣይ ተቐዳዳማይ ኮይኑ። ኣብዚ ውድድር ተጸሚዶም ካብ ዘለዉ ተቐዳደምቲ እቲ ዝበዝሐ ናይ መድረኽ ዓወታት ዘመዝገበ ኣብዚ ውድድር 35 ናይ መድረኽ ዓወታት ንምምዝጋብ ኣትዩ ዝርከብ እንግሊዛዊ ማርክ ካቨንዲሽ እዩ። ካቨንዲሽ 34 ናይ መድረኽ ዓወታት ከም ዘለዎ ዝፍለጥ ተቐዳዳማይ እዩ። ታደይ ፖጋቻ ብ11 ካልኣይ፣ ወንት ቫን ኣርት ብትሽዓተ ሳልሳይ፣ ያስፐር ፊሊፕሰን ድማ ብሽዱሽተ ዓወታት ራብዓይ ተርታ ሒዙ ዝርከብ ተቐዳዳማይ እዩ። ብዘይካዚ ኣብዚ ውድድር ካብ ዝርከቡ ተቐዳደምቲ ኣብዚ ዓመተ ውድድር እቲ ዝበዝሐ ናይ መድረኽ ዓወታት ዘለዎ ስሎቬንያዊ ታደይ ፖጋቻ እዩ። ፖጋቻ ኣብዚ ዓመተ ውድድር 14 ናይ መድረኽ ዓወታት ኣመዝጊቡ ኣሎ። ማድስ ፔደርሰን ብሸሞንተ ካልኣይ፣ ን10 ሳምንታት ካብ ኮረሻ ብሽክለታ ተኣልዩ ዝጸንሐ ዮናስ ቪንጋርድ ድማ ብሸውዓተ ዓወታት ሳልሳይ ተርታ ዝሰራዕ ተቐዳዳማይ እዩ። ብጫ ናይ ግዜ ማልያ ኣብዘን ዝሓለፋ ሰለስተ መድረኻት ናብ ሰለስተ ዝተፈላለዩ ተቐዳደምቲ ትንቀሳቐስ ኣላ። ኣብ ቀዳማይ መድረኽ ሮማን ባርዴት፣ ኣብ ካልኣይ መድረኽ ታደይ ፖጋቻ፣ ኣብ ሳልሳይ መድረኽ ድማ ሪቻርድ ካራፓዝ ንብጫ ማልያ ዝወነንዋ ተቐዳደምቲ እዮም። ሪቻርድ ካራፓዝ ንመወዳእታ ግዜ ዝመለሳ ማልያ ኣብ ተሪኖ ኣድሪያቲኮ ዝለበሳ ማልያ ኣንበሳ ዓቐብ እያ። ነዛ መድረኽ ታደይ ፖጋቻ ክዕወተላ እዩ ልዑል ግምት ረኺቡ ውድድሩ ፈሊሙ። ንፖጋቻ ተኸቲሎም ድማ ከም ቪንጌጋርድ፣ ሬምኮ ኤቨነፐል፣ ፕሪሞዝ ሮግሊች፣ ሪቻርድ ካራፓዝ፣ ቶማስ ፒድኮክ፣ ካርሎስ ሮድሪገዝ፣ ኣዳም ያተስ፣ ፔሎ ቢልባኦ፣ ጁልዮ ቺኮንን ድማ ንፖጋቻ ስዒቦም ዕዉታት ናይዛ መድረኽ ክኾኑ ብሕጹይነት ዝቐረቡ ተቐዳደምቲ እዮም። ድሕሪ 1 ኪሎ ሜተር ምጅማር ውድድር፣ ቤልጅማውያን ኣባል ሎቶ ደስቲኒ ቪክቶር ካምፔናርትስ፣ ኣባል ቲም ቪዝማ ውንት ቫን ኣርትን ኣባል ኡኖ ኤክስ ፕሮ ዮናስ ኣብርሃምሰንን ቀዲሞም መጥቃዕቲ ኣካይዶም። ድሕሪ 3 ኪሎ ሜተር፣ ቤልጅማዊ ማክሲም ቫንጊልስ፣ ደቡብ ኣፍሪቃዊ ሪያን ጊቦንስን ኣባል ኢንተርማርሼ ኮበ ጎሰንስን ድማ ዳግማይ መጥቃዕቲ ኣካይዶም። ድሕሪ 5 ኪሎ ሜተር፣ ኣባል ሊድል ትሬክ ማድስ ፔደርሰን ካብ ዓባይ ጉጅለ መሊቑ። ኣብ 12 ኪሎ ሜተር ንዴንማርካዊ ማድስ ፔደርሰን፣ ሆላንዳዊ ወንት ፖለስ፣ ዴንማርካዊ ማግናስ ኮርት፣ ሆላንዳዊ ፍራንክ ቫንደን ብሮክ፣ ኮሎምቢያዊ ሃሮልድ ታጀዳ፣ ላክሰምበርጋዊ ኬቨን ጊኔትስ ዝሓዘት ቀዳመይቲ ጉጅለ ተመስሪታ። ኣብዛ ጉጅለ ካብ ዘለዉ ተቐዳደምቲ ማድስ ፔደርሰን፣ ወንት ፖለስን ማግናስ ኮርትን ኣብ ቱር ዲ ፍራንስ ናይ መድረኽ ዓወታት ኣመዝጊቦም ዝፈልጡ ተቐዳደምቲ እዮም። ኣብ 17 ኪሎ ሜተር እዛ ጉጅለ ብዓባይ ጉጅለ ተሓዊሳ። ኣብ 18 ኪሎ ሜተር ከም ኣክሰል ላውረንስ፣ ሌኒ ማርቲነዝ፣ ሁጎ ፔጅን ዝኣመሰሉ ፈረንሳውያን ተቐዳደምቲ ካብ ዓባይ ጉጅለ ክተርፉ ተራእዮም። ኣብ 18 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ዴንማርካዊ ማድስ ፔደርሰን ቀዲሙ ሕንጻጽ ረጊጹ ምሉእ 20 ነጥቢ ወሲዱ። ነብሪ ጎልጎል ኤርትራዊ ቢንያም ግርማይ ካልኣይ ኮይኑ ሕንጻጽ ብምርጋጹ 17 ነጥቢ ወሲዱ። ፈረንሳዊ ብሪያን ኮካርድ 18፣ ያስፐር ፊሊፕሰን 13 ነጥቢ ወሲዱ። ቢንያም ግርማይ ነጥቡ ናብ 83 ክብ ኣቢሉ ምስ መራሒ ዮናስ ኣብርሃምሰን ዝነበሮ ናይ ነጥቢ ፍልልይ ናብ ሓሙሽተ ኣውሪድዎ ኣሎ። ኣብ 21 ኪሎ ሜተር ኣባል ሎቶ ቤልጅማዊ ማክሲም ቫንጊልስን ኣባል እስራኤል ፕሪምየር ቴክ ስቴፈን ዊልያምስን ኣብ ዘጥቅዕሉ፣ ከም ዮናስ ኣብርሃምሰን፣ ያስፐር ፊሊፕሰንን ማርክ ካቨንዲሽን ዝኣመሰሉ ተቐዳደምቲ ካብ ዓባይ ጉጅለ ተሪፎም። ጸኒሖም ኮሎምቢያዊ ኢጋን በርናል፣ ቤልጅማዊ ኣርናው ዲላይን ቢንያም ግርማይን ተሪፎም። ኣብ ዝቐጸለ ውሑዳት ኪሎ ሜተራት ኣብ ዓባይ ጉጅለ ብርክት ዝበሉ ስካቶታት ተኻይዱ። ኣብ 29 ኪሎ ሜተር ሸሞንተ ተቐዳደምቲ ኣብ ቅድሚት ቀዳመይቲ ጉጅለ መስሪቶም። ኣብዛ ጉጅለ ከም ካዛኪስታናዊ ኣሌክሰይ ሉሴንኮ፣ ፈረንሳዊ ብሩኖ ኣርሚዳል፣ እስጳኛዊ ኦየር ላዝካኖ፣ ኖርዌጃዊ ቶቢያስ ጆንሰን፣ ፈረንሳዊ ዋረን ባርጊልን ዝኣመሰሉ ተቐዳደምቲ ኣለዉ። ይኹን እምበር እዛ ጉጅለ ነዊሕ ከይተጓዕዘት ብዓባይ ጉጅለ ተዋሒጣ። ኣብ 32 ኪሎ ሜተር 17 ተቐዳደምቲ ዝሓዘት ሓዳስ ቀዳመይቲ ጉጅለ ተመስሪታ። እዛ ጉጅለ ንከም ፈረንሳውያን ማቲው ቡርጋውዱ፣ ዋረን ባርጊል፣ ዴቪድ ጋውዱ፣ ብሩኖ ኣርሚራል፣ ቫለንቲን ማደውስ፣ ሆላንዳዊ ቻምፒዮን ዓለም ማቲው ቫን ደር ፖል፣ ካዛኪስታናዊ ኣሌክሰይ ሉሴንኮ፣ ስጳኛዊ ኦየር ላዝካኖን ዝሓዘት ጉጅለ እያ። ኣብዛ ቀዳመይቲ ጉጅለ እቲ ዝሓሸ ናይ ዓቐብ ነጥቢ ዘለዎ ቫለንቲን ማደውስ እዩ። እዚ ተቐዳዳማይ ብ11 ነጥቢ ንዮናስ ኣብርሃምሰን ስዒቡ ካልኣይ ተርታ ሒዙ ዘሎ ተቐዳዳማይ እዩ። ብዘይካዚ ኣብዛ ጉጅለ ካብ ዘለዉ ተቐዳደምቲ ዝበዝሐ ኣብ ቱር ዲ ፍራንስ ዝተሰለፈ ፈረንሳዊ ዋረን ባርጊል እዩ። እዚ ተቐዳዳማይ ኣብ 10 ውድድራት ቱር ዲ ፍራንስ ተኻፊሉ ኣሎ። ኣብ 50 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኣባል እስራኤል ፕሪምየር ቴክ እንግሊዛዊ ስቴፈን ዊልያምስ ቀዳማይ ኣትዩ ሓሙሽተ ነጥቢ ወሲዱ። ቫለንቲን ማደውስን ዋረን ባርጊልን ድማ ካልኣይን ሳልሳይን ተርታ ብምእታዎም ብቐደም ተኸተል ሰለስተን ክልተን ነጥቢ ወሲዶም። ኣብ ቀዳመይቲ ጉጅለ ካብ ዘለዉ ተቐዳደምቲ እቲ ዝበዝሐ ናይ ፕሮፌሽናል ዓወታት ዘለዎ ሆላንዳዊ ቻምፒዮን ዓለም ማቲው ቫን ደር ፖል እዩ። እዚ ተቐዳዳማይ ኣብ ናይ ፕሮፌሽናል ሞይኡ 49 ዓወታት ዝሓፈሰ ተቐዳዳማይ እዩ። ካዛኪስታናዊ ኣሌክሰይ ሉሴንኮ ድማ ብ43 ዓወታት ኣብ ካልኣይ ተርታ ዝስራዕ ተቐዳዳማይ እዩ። ኣብ 70 ኪሎ ሜተር ቀዳመይቲ ጉጅለ ንፈለማ ግዜ ኣብዚ ውድድር ኣብ መሬት ፈረንሳ ረጊጻ። እዚ ውድድር ኣብ ዝሓለፉ ሰለስተ መድረኻት ኣብ ጥልያን ክካየድ ምጽንሑ ክዝንጋዕ የብሉን። ኣብ 71 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ስቴፈን ዊልያምስ ደጊሙ ቀዳማይ ኣትዩ ሓሙሽተ ነጥቢ ወሲዱ። ዋረን ባርጊልን ቫለንቲን ማደውስን ድማ ካልኣይን ሳልሳይን ኮይኑ ብምእታዎም ብቐደም ሰዓብ ሰለስተን ክልተን ነጥቢ ወሲዶም። ከም ሆላንዳዊ ዶኒ ቫን ፖፐል፣ ፖርቱጋላዊ ጃኦ ኣልሜዳ፣ ስሎቬንያዊ ያን ትራትኒክ፣ ስጳኛዊ ሚኬል ላንዳ፣ ደቡብ ኣፍሪቃዊ ሉዊስ ሜንከስ ዝኣመሰሉ ዓበይቲ ተቐዳደምቲ ኣብ ፈረንሳ ዓወት ቀኒዕዎም ዘይፈልጥ ተቐዳደምቲ እዮም። ኣብ ቀዳመይቲ ጉጅለ ካብ ዘለዉ ተቐዳደምቲ ኣብዚ ዓመተ ውድድር እቲ ዝበዝሐ ውድድር ዘካየደ ፈረንሳዊ ብሩኖ ኣርሚራል እዩ። እዚ ተቐዳዳማይ ኣብዚ ዓመተ ውድድር 47 ውድድራት ኣካይዱ ኣሎ። ኣብ 107 ኪሎ ሜተር ኣብ ቀዳመይቲ ጉጅለ ስጳኛዊ ኣባል ሞቪስታር ኦየር ላዝካኖ መጥቃዕቲ ፈንዩ። ኣብዚ ህሞት ፈረንሳዊ ዋረን ባርጊልን ማቲው ቫን ደር ፖልን ካብታ ጉጅለ ተሪፎም። ኣብ 108 ኪሎ ሜተር ፈረንሳውያን ማቲው ቡርጋውዱን ዴቪድ ጋውዱን ንኦየር ላዝካኖ ተጸንቢሮሞ። ኣብዚ ህሞት ማቲው ቫን ደር ፖልን ኣሌክሰይ ሉሴንኮን ብዓባይ ጉጅለ ተዋሒጦም። ኣብ 112 ኪሎ ሜተር ኦየር ላዝካኖ ደጊሙ ኣብ ቀዳመይቲ ጉጅለ መጥቃዕቲ ፈንዩ። ብዩናይትድ ኣረብያን ኤምሬትስ ትቕለድ ዝነበረት ዓባይ ጉጅለ ኣብ ቅድሚያ ንዝረኸበቶ ተቐዳዳማይ እናለቐመት ክትጓዓዝ ጀሚራ። ኣብ ሓጺር ግዜ ድማ ከም ዋረን ባርጊል፣ ዴቪድ ጋውዱ፣ ኦየር ላዝካኖ፣ ቫለንቲን ማደውስ ግዳይ ምትሓዝ ዓባይ ጉጅለ ኮይኖም። ኣብ 114 ኪሎ ሜተር 33 ተቐዳደምቲ ምስ ዓባይ ጉጅለ ተሪፎም። ኣብ 115 ኪሎ ሜተር ወናኒ ብጫ ማልያ ኤኳዶራዊ ሪቻርድ ካራፓዝ ንናህሪ ዓባይ ጉጅለ ክጻወር ብዘይምኽኣሉ ካብታ ጉጅለ ክተርፍ ተራእዩ። ቀጺሉ ኣብ ዝነበረ ኪሎ ሜተራት ዩናይትድ ኣረብያን ኤምሬትስ ብምኩራት ናይ ዓቐብ ተቐዳደምታ እናተመርሐት ነቶም ብጫ ማልያ ንምውሳድ ናብዚ ውድድር ዝኣተዉ ከም ስጳኛውያን ፔሎ ቢልባኦ፣ ኤንሪክ ማስ፣ ቤን ሄሊ፣ ኣሌክሳንደር ቭላሶቭ ዝኣመሰሉ ተቐዳደምቲ ብኣጉ ካብቲ ውድድር ወጻኢ ወጻኢ ንምግባሮም ካብ ጉጅላ ተፈልዮም ንኽዝውሩ ኣገዲዳቶም። ኣብ 117 ኪሎ ሜተር ንዮናስ ቪንገጋር ሓጋዚ ኮይኑ ኣብ ዓቐብ ዝሓኮረ ዝነበረ ኣሜሪካዊ ኣባል ቲም ቪዝማ ማቲዮ ጆርጊንሰን ካብ ዓባይ ጉጅለ ተሪፉ። ፖጋቻ ኣብ ዙርያኡ ምስ ኣርባዕተ ተቐዳደምቲ ክተርፍ እንከሎ ቪንገጋርድ ግን በይኑ እዩ ተሪፉ። ኣባላት ዩናይትድ ኣረብያን ኤምሬትስ ንቪንጌጋርድ ካብዚ ውድድር ወጻኢ ንምግባር ዕላማ ዘለዎም ይመስል። ቪንጌጋርድ ንፕሪሞዝ ሮግሊችን ሴፕ ኩስን ዝናፈቐ ይመስል። ኣብ 118 ኪሎ ሜተር ካብ ኣገልጋሊ ቪንጌጋርድ ምዃን ጋንታ ንምምራሕ ናብ ቦራ ዘቕንዐ ፕሪሞዝ ሮግሊች ምስ ፌሊክስ ጋልን ኢጋን በርናልን ካብ ዓባይ ጉጅለ ተሪፎም። ኣብ 119 ኪሎ ሜተር ኣባላት ዩናይትድ ኣረብያን ኤምሬትስ ስጳኛዊ ኽዋን ኣዩሶን ፖርቱጋላዊ ጃኦ ኣልሜዳን ነታ ብኣጻብዕቲ ንዝቑጸሩ ተቐዳደምቲ ሒዛ ዝነበረት ዓባይ ጉጅለ ኣብ ዝቕልስሉ ዝነበሩ እዋን ታደይ ፖጋቻ ብየማን ተሪር ስካቶ ገይሩ ኣጥቂዑ። ንጸወታ መጻርርቱ ተረዲኡ ዝመስል ቪንጌጋርድ ድማ ኣይገድፈካን እዩ ብዘስምዕ ተኸቲልዎ። ይኹን እምበር ድሕሪ ዝተወሰነ ሜትሮታት ካብ ሮታ ፖጋቻ ክስወር ተራእዩ ቪንጌጋርድ። ኣብ 120 ኪሎ ሜተር ኣብ ዝነበረት ናይ ዓቐብን ናይ ግዜ መቖሸሽን ኣብ ዝነበረ ኣጽወታ ውድድር ታደይ ፖጋቻ ቀዳማይ ኣትዩ 20 ናይ ዓቐብ ነጥቢ ምስ ሸሞንተ ካልኢታት ናይ ግዜ መቖሸሽ ወሲዱ። ፖጋቻ በዛ ዝኣከባ 20 ነጥቢ ብቐጥታ ነቲ ብ24 ነጥቢ ኣንበሳ ዓቐብ ኮይኑ ዝመርሕ ዘሎ ኣብርሃምሰን ተኸቲሉ ካልኣይ ተርታ ክሕዝ ክኢሉ ኣሎ። ዓቐብ ደይቡ ንዝረኸቦ ቁልቁል ክሳብ ኣብ ሰዓት 80 ኪሎ ሜትር እናረገጸ ድማ ብዘይ ዝኾነ ፍርሒ ብሽክለቱ ከም ሕሱም የነቅዋ ኣሎ። ጸወታ ንኽዛዘም 15 ኪሎ ሜትር ምስ ተረፎ ኣብ መንጎ ፖጋቻን ቪንጌጋርድን ናይ 15 ካልኢታት ጋግ ኣሎ። ጸወታ ንኽዛዘም 4 ኪሎ ሜትር ምስ ተረፎ ፖጋቻ ንቪንጌጋርድ ናይ 40 ካልኢታት ናይ ግዜ ፍልልይ ኣንጺፉሉ። ዮናስ ቪንጌጋርድ፣ ኹዋን ኣዩሶ፣ ካርሎስ ሮድሪገዝ፣ ሬሚኮ ኤቨነፐል፣ ፕሪሞዝ ሮግሊች ኣብ ካልኣይቲ ጉጅለ ኮይኖም ብፖጋቻ ተነጺፉሎም ዘሎ ጋግ ንምጽባብ ይቃለሱ። ኣብዚ ዓመተ ውድድር ኣብ ፍጹም ድንቂ ብቕዓት ዝርከብ ታደይ ፖጋቻ ንውድድሩ ብ3 ሰዓትን 46 ደቂቕን 38 ካልኢትን ብምዝዛም ድማ ዕዉት ራብዓይ መድረኽ ቱር ዲ ፍራንስ ኮይኑ። ብ35 ካልኢታት ድሒሮም ቤልጁማዊ ሬሚኮ ኤቨነፐል ካልኣይ፣ እስጳኛዊ ኹዋን ኣዩሶ ሳልሳይ፣ ፕሪሞዝ ሮግሊች ድማ ራብዓይ። ናይ ዝሓለፈ ክልተ ዓመታት ዕዉት ናይዚ ውድድር ዮናስ ቪንጌጋርድ ድማ ብ37 ካልኢታት ድሒሩ ሓምሻይ ተርታ ሒዙ ወዲኡ። ዕዉት ሳልሳይ መድረኽ ኣባል ኢንተርማርሼ ኤርትራዊ ቢንያም ግርማይ ካብ ዕዉት መድረኽ ብ34 ካልኢትን 27 ደቂቕን ድሒሩ መበል 145 ተርታ ሒዙ ሕንጻጽ ረጊጹ። ታደይ ፖጋቻ ኣብዛ መድረኽ ኣብ ፍርቅን ኣብ መዛዘምን ብድምር 18 ናይ ግዜ መቖሸሽ እዩ ከሲቡ። ፖጋቻ በዚ ዓወት ተሓጊዙ ድምር ናይ ፕሮፌሽናል ዓወታቱ ናብ 78 ኣበሪኹ። ብዘይካዚ ፖጋቻ ድምር ኣብ ቱር ዲ ፍራንስ ዝተዓወቶም መድረኻት ናብ 12 ኣደይቡ። በዚ መሰረት ዕዉት ራብዓይ መድረኽ ታደይ ፖጋቻ ብ19 ሰዓትን 6 ደቂቕን 38 ካልኢትን ኣብ ሳልሳይ መድረኽ ብሪቻርድ ካራፓዝ ንዝተወሰደቶ ብጫ ማልያ ደጊሙ ኣብ ዝባኑ ክወድያ በቒዑ። ቤልጁማዊ ሬሚኮ ኤቨነፐል ብ45 ካልኢታት ድሒሩ ይስዕቦ። ዴንማርካዊ ዮናስ ቪንጌጋርድ ድማ ብ50 ካልኢታት ድሒሩ ሳልሳይ፣ ኹዋን ኣዩሶ ብደቂቕን 10 ካልኢትን ድሒሩ ራብዓይ፣ ስሎቬንያዊ ፕሪሞዝ ሮግሊች ብደቂቕን 14 ካልኢትን ድሒሩ ሓምሻይ ተርታ ሒዙ ኣሎ። ቢንያም ግርማይ ብ1 ሰዓትን 19 ደቂቕን 34 ካልኢትን ድሒሩ መበል 142 ተርታ ሒዙ ኣሎ። ብነጥቢ ኖርወጃዊ ዮናስ ኣብርሃምሰን ብ87 ነጥቢ መሪሕነቱ ዓቂቡ ኣሎ። ኤርትራዊ ቢንያም ግርማይ ብ83 ነጥቢ ይኽተሎ። ዴንማርካዊ ማድስ ፔደርሰን ብ79 ነጥቢ ሳልሳይ፣ ናይ ዝሓለፈ ዓመት ዕዉት ቤልጁማዊ ያስፐር ፊሊፕሰን ድማ ብ38 ነጥቢ ሻምናይ ተርታ ሒዙ ኣሎ። ኖርወጃዊ ዮናስ ኣብርሃምሰን ብ24 ነጥቢ ቀያሕ ነጠብጣብ ማልያ ኣንበሳ ዓቐብ ዓቂቡ ወጺኡ። ታደይ ፖጋቻ ብቦኽሪ 20 ናይ ዓቐብ ነጥቡ ናብ ካልኣይ ተርታ ደይቡ። ቫለንቲን ማደውስ ብ16 ነጥቢ ሳልሳይ ተርታ ተሰሪዑ ኣሎ። ዮናስ ቪንጌጋርድ ብ15 ነጥቢ ራብዓይ ተርታ ሒዙ ኣሎ። ቤልጁማዊ ሬምኮ ኤቨነፐል መሪሕነት ብሉጽ መንእሰይ ናይዚ ውድድር ዓቂቡ ወጺኡ። እስጳኛዊ ኹዋን ኣዩሶ ብ25 ካልኢታት ድሒሩ ይኽተሎ። እስጳኛዊ ኣባል ኢኒዮስ ካርሎስ ሮድሪገዝ ብ31 ካልኢታት ድሒሩ ሳልሳይ ተርታ ተሰሪዑ ኣሎ። ቢንያም ግርማይ ብ1 ሰዓትን 18 ደቂቕን 49 ካልኢትን ድሒሩ መበል 30 ተርታ ተሰሪዑ ኣሎ። ኣብዛ ራብዐይቲ መድረኽ እስጳኛዊ ኦየር ላዝካኖ ዝበለጸ ተቓላሳይ ናይዛ መድረኽ ኮይኑ ተሸሊሙ። ብጋንታ ዩናይትድ ኣረብያን ኤምሬትስ ንኢኒዮስን ሶዳል ኩክስቴፕን ኣኸቲላ መሪሕነት ናይዚ ውድድር ተረኪባ። ቱር ዲ ፍራንስ ረቡዕ 3 ሓምለ ብሓምሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 177.4 ኪሎ ሜትር ብዝርሕቐታ ንናሽኳ ተቐዳደምቲ እትምችእ ኣብ ሰጣሕ ጎልጎል ብእትካየድ መድረኽ ቀጺሉ ክካየድ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ